ስእሊ ከም ንሪኦ ዘለና ቀያሕ ይብልና ኣሎ። እዛ ናይ ጸጋማይ መስመር፣ እዛ ማእኸለይቲ መስመር ቀጠልያ፣ እዛ የማነይቲ ከዓ ቀጠልያ፣ እዛ ብውፅኢት ማለት እዩ። እዛ ታነል እዚኣ ሕጂ ክትእቶ ትኽእል ድያ ኣይትኽእልን ተባሂልና እንተ ተሓቲትና፣ እዛ ታነል እዚኣ ክትእቶ ትኽእል እያ። ምክንያቱ እዛ ሓንቲ መስመር መእተዊት ቀጠልያ ሂብና ስለ ዘሎ ብኣ ክንኣቱ ንኽእል ኢና። በዛ ጸጋመይቲ መስመር ግን ክንኣቱ ኣይንኽእልን ኢና ማለት እዩ። ቁሩብ እትው ኢልና እንተርኢናዮ፣ ስለዚ በዛ ቀጠልያ ብማእኸል ብኣ ኣቱ ኣለኹ። ክንኣቱ ከለና ዝኾነ ነገር ከይህሉ መኻይን መስርዕ ሒዘን ወይ ተጨቓጭቐን ወይ ከም ዝዛሓማ ወይ ተኣኪበን ክጸንሓና ከም ዝኽእላ የጠንቅቐና ኣሎ። እዚ ክህሉ ከም ዝኽእል ቅድሜና ማለት እዩ። ስቲል እዛ ጸጋመይቲ ቀያሕ እያ ዘላ፣ ብኣ ኣይትኸይድን እያ፣ እዚኣ ቀጠልያ ዘላ፣ ስለዚ በዚኣ ክንከይድ ኢና። በዚ እንታይ ይረኣየና ኣሎ? እዛ ቀያሕ ምልክት በዚ ትሕወሰና መኪና ክህልዋ ከም ዝኽእላ ይነግረና ኣሎ ማለት እዩ። ስለዚ ኩለን ቀያሕቲ ጸኒሐን፣ እቲኣ ሓንቲ ቀያሕ ጸኒሓ እዚኣ በዚ ዝነበረት፣ ሕጂ ኩለን ቀጠልያ ኮይነን ኣለዋ። ክትሕወሰና በዚ መጺኣ ኣብዚ ታሕቲ ትሕወሰና። ኣብዚ ጻዕዳ ከሎ ሙሉእ ሕንጻጽ ከሎ ክስገር ኣይክእልን እዩ ኢልና ኔርና ካልእ ግዜታት ማለት እዩ። ስለዚ ከምዚ ተባሂሉ ንሓወስ ኢልካ ኣብዚኣ ትሕወስ ማለት እዩ። ድሕሪ እዘን ጻዕዳ ምልእቲ ሕንጻጽ ምውዳኣ።